ልዑል እምነት እዩ። ካብ ርእስኻ ወጻኢ እዩ። የሱስ ጌታ ነው። ነጣኹም ዘሎ ልዑል እምነት በልዎ። ካብ ርእስኻ ወጻኢ በልዎ። ምክንያቱ መግለጺ እምነት እንታይ እዩ ኢልናዮ ኣብ ዕብራውያን 11:1፣ ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ ይብሎ። እምነት እምበኣር ነቲ ተስፋ ዝግበሮ፣ ነቲ ጌና ብጭቡጥ መንገዲ ብኢድካ ዘይኣተወ እንታይ ምግባር እዩ? ርጉጽ ምግባር እዩ። ስለዚ ቅድሚ ሕጂ ጭቡጥ ዘይኮነ ፈውሲ፣ ጭቡጥ ዘይኮነ ነገራት፣ ጉዳያት ክርስቶስ ፈጺሙለይ ዝበልካዮም ብመዲቴሽን፣ ብጸሎት ካብኡ ሓሊፍካ ነቲ ቃል ኣባኻ ቅቡል ዝኾነ ስፍራ ክሳዕ ዝረክብ ብምስልሳል ተኣትዎ ማለት እዩ። ንስኻ ነቲ ተስፋ ዝነበረ ናይ መስቀል ኣባኻ እንታይ ኮይኑ ኣሎ? ርጉጽ ኮይኑ ኣሎ። ብዝሓጸሩ ሕቶታት ማለት እዩ። መሊስካዮም ኣለኻ። ሄልዚ ኮይንካ ኣለኻ። ሕማም ተነቒሉ ኣሎ። ዓይንኻ በሪሁ ኣሎ። ሕጂ ናበይ ከም ትኸይድ ትርኢ ኣለኻ። ቀጺሉ ዝጽበየካ ካታጎሪ እንታይ እዩ? ልዑል እምነት እዩ። ምኽንያቱ ብኣኻ ሓሊፉ እግዚኣብሔር ክሰርሕ እዩ። ተለኣኣኺ ክትከውን ኢኻ። የሱስ ክርስቶስ 3 ዓመት ምሂርዎም። ምስ መሃሮም ድማ ኣብ ግብረ ሃዋርያት ምዕራፍ 1 እንታይ ይብል? ብመንፈስ ቅዱስ ለኣኾም እያ ትብል። ስለዚ ብመንፈስ ቅዱስ ክትለኣኽ እንድሕር ኮይኑ ልዑል እምነት የድልየካ ማለት እዩ። 11 ሃዋርያት ወላ ሓንቲ ተምሃሩን። ከምዚ ሕጂ ኮሌጅ ገለ ይነበረን ኣይተምሃሩን። ካብ ምግፋፍ ዓሳ የምጽእዎም እግዚኣብሔር። 3 ዓመት ከኣ እንታይ ገይርዎም? ምሂርዎም። ድሕሪኡ ግን ብኦም እንታይ ገይሩ? ዓለም በጺሑ ማለት እዩ። ኢየሱስ ጌታ ነው። ነጣኹም ዘሎ ልዑል እምነት በልዎ። ካብ ርእስኻ ሕልፍ ዝበለ ኣብታ ኣካል ክርስቶስ፣ ኣብቲ እግዚኣብሔር ዝበለካ ስፍራ፣ ኣብ ማሕበር፣ ኣብ ንግዲ፣ ኣብ መሪሕነት፣ ኣብ ኩሉ ዓይነት ስራሕ ንስኻ ኣብ ዝተመደብካዮ ሕልፍ ኢሉ ንኣካል ክርስቶስ፣ ንመንግስቲ ኣምላኽ፣ ንህዝቢ ኣምላኽ፣ ንምድሪ ብምሉኡ ብኣኻ ሓሊፉ ክሰርሕ ኣብ ዝጀመረሉ ብመሰረታዊ እምነት ዘይኮነ ብልዑል እምነት ክትጓዓዝ ክትጅምር ኢኻ በልዎ። ልዑል እምነት ምስ ኣተኻ ካልእ እዩ እቲ ርእስቲ። ኣብርሃም ዘፍጥረት 12 እግዚኣብሔር ዝሃቦ ድምፂ ካብ ርእሱ ዝሓለፈ እዩ። እግዚኣብሔር ድማ ንኣብርሃም ምድርኻን ኣዝማድካን ካብ እንዳቦኻን ናብ ዘርእየካ ምድሪ ኣቢልካ ውፃእ ኢልዎ። ኢየሱስ ጌታ ነው። ናብ ዘርእየካ ምድሪ ኣቢልካ እንታይ? ውፃእ። ሕጂ ኣብርሃም ናብ ዝርእዮ ኣይኮነን ክኸይድ፣ እግዚኣብሔር ናብ ዝረኣየሉ እዩ ክወፅእ። ሕጂ ኣብዚ ሕጂ እቲ ክንንጽሮ ዘለና ናብ ንስኻ ትሰምዖ ድምፂ ኣይኮነን፣ ናብ ንስኻ ትሪኦ ምርኣይ ኣይኮነን። እግዚኣብሔር ናብ ዝሃበካ ድምፂ፣ እግዚኣብሔር ናብ ዝረኣየልካ ምርኣይ እዩ እቲ እምነት ናይ ኣምላኽ ዝሰርሕ። That's why ኣብርሃም ኣነ ናብ ዘርእየካ ምድሪ ኣቢልካ ውፃእ ኢልዎ። ኣነ ናብ ዋና መን እዩ ማለት እዩ? ኣምላኽ እዩ። እግዚኣብሔር ይባረኽ። ንዓቢ ህዝቢ ክገብረካ፣ ክባርኸካ፣ ንስምካ ከዕብዮ፣ ንበረኸት ድማ ክትከውን ኢኻ። ንዝባርኾ ክባርኽ፣ ንዝረግመካ ድማ ክረግሞ። ኣብርሃም ከምቲ እግዚኣብሔር ዝበሎ ኸደ፣ ሎጥ ድማ ምስኡ ኸደ ይብል። ስለዚ ኣብዚኣ ናይ ኣብርሃም ቁጽሪ 1 ሚስቴክ፣ ልዑል እምነት ሒዙ ክወጽእ እግዚኣብሔር ንዓቢ ህዝቢ ክገብሮ ንርእሱ ይኮነን። እስራኤል፣ ያዕቆብ፣ ኢሳቅ፣ እዚ ኩሉ ናይ ኣምላኽ ኣጀንዳ ኪዳን እዩ ማለት እዩ። ዓቢ ራእይ እዩ ማለት እዩ። ኣብ ኣብርሃም ዘሎ፣ ኣብ ኣብርሃም ዘሎ ራእይ እንታይ? ኣቦ ብዙሓት ክገብረካ እየ። ሓንቲ ድምፂ ይሰሚዑ። ኣነ ናብ ዘርእየካ ምድሪ እንታይ ግበር? ውፃእ። ኣብርሃም ግን ኣምላኽ ዘይበሎ ዝተማልኦ ሰብ ነይሩ። ሕጂ ንምንታይ እዩ እቲ ኣምላኽ ዝበለና ኣብ ሰዓቱ ዘይፍጸም? ሎጥ ተማሊእዎ። እዚኣ ድምፂ ሕጂ ናይ መን ድምፂ እያ? ናይ ርእሱ ድምፂ እያ። ካብ እግዚኣብሔር ኣይሰምዓን። ካብ ርእሱ፣ ካብ ተፈጥራዊ ወዲ ሓዉ ስለ ዝኾነ፣ ናይ ተፈጥራዊ ሕጊ፣ በቃ ቤተሰበይ ኢሉ ክኸውን ይኽእል እዩ፣ ወይ ከዓ ክድግፈኒ ኢሉ ይኸውን፣ ናይ ርእሱ ትንታነ ኣላታ ማለት እዩ። ንሎጥ ተማሊእዎ። እቲ ዝገርመኩም ከኣ ሎጥ ካብ ኣብርሃም ክሳዕ ዘይተፈለየ እግዚኣብሔር እንደገና ናብ ኣብርሃም ኣይመጸን። ስለዚ ሓደ ሓደ ግዜ ንሕና ንጓዓዞ እምበኣር ድምፂ ካልእ ለኻኺምና ንኸይድ፣ ካልእ ወሳሲኽና ንኸይድ ተሊና፣ እቲ እግዚኣብሔር ዝበለና ልክዕ ሰዓቱ ናይ ኣምላኽ ኣይኮነን እቲ ሽግር ማለት እዩ። ናይ መን እቲ ሽግር? ናትካ እዩ። ግድና ፕሪደስቲንድ ኣይኮነን ወይ ድማ ዕድሎት ኣይኮነን 25 ዓመት ክጽበ ኣብርሃም። ፕሪደስታይንድ ኣይኮነን። ግድን ኣብርሃም 25 ዓመት ክሓልፍ ነይርዎ ዝበሃል ኣይኮነን። እንታይ ነይሩ? ፕሪዲተርሚኔሽን እዩ። ኣብርሃም ዝወሰነ እዩ ከምኡ ኣናዊሕዎ። 10 ዓመት ክወስደልካ ግድን ኣይኮነን። ንስኻ ተዘይወሲንካ ኣምላኽ ብዝበሎ 2 ዓመት ክትከውን ትኽእል እያ። ስለዚ ኣብ ማእኸል እትውስኖም ውሳነታት ኣለዉ። ሰብ ፕሪደስታይን ኣይኮነን። ንጥፍኣት ዝተመደበ የለን። ውሳነታቱ ግን ናበይ ወስዶ? ንጥፍኣት ወስዶ። ስለዚ ፕሪዲተርሚኔሽን፣ ፕሪደስታይን ዝኾኑ በበይኖም እዮም። ንሕና ብምሉእና ናብ ምስሊ ወዲ ኣምላኽ ክንመጽእ ፕሪደስታይን ኮይንና ኢና። ማንም ነቲ ቃል ክቕይሮ ዝኽእል የለን። ነፍሲ ወከፍ ናብ ምስሊ ወዱ ክመጽእ ኣቐዲሙ እግዚኣብሔር እንታይ ገይርዎ እዩ? ደስቲኒ ገይርዎ እዩ። ክቕየር ኣይክእልን እዩ እሱ። ብውሳነኻ ግን ክትወጽእ ይከኣል እዩ። ምክንያቱ ሰባት ጀነራሊ ናብ የሱስ ክመስሉ ተጸዊዖም እዮም። ናይ እግዚኣብሔር እዩ እዚ፣ ኣቐዲሙ እተፈጸመ እዩ። ኣብርሃም 25 ክጽበ ግን ናይ እግዚኣብሔር ሽግር ጥራይ ወይ ናይ እግዚኣብሔር ሽግር ኣይነበረን። ናይ መን እቲ ሽግር? ናይ ኣብርሃም እዩ። ቀዳማይ ሽግር ሎጥ ተማሊኡ እግዚኣብሔር ኣይመጸን። ካልኣይ ሽግር ድምፂ ናይ ሳራ ሰሚዑ ናብ ኣጋር ኣትዩ፣ እንደገና ከዓ ሽግር ኣምፅኡ ማለት እዩ። ካብ ሳራ እየ ኣነ ዘርኢ ዝገብረልካ። እቲ ናይ ተስፋ ዘርኢ ሳራ እያ ሒዛቶ ዘላ። ስለዚ በዚ እየ ዝመጽእ ክብል ከሎ ካብ ኣጋር ኣትዩ። ናብ ኣጋር ምስ ኣተወ ከዓ እንደገና ካልእ ጉዕዞ መጺኡ ማለት እዩ። እስማኤል ዝብል መጺኡ። እስማኤል ብድምፂ ኣብርሃም እዩ መጺኡ። ማለት ብድምፂ ሳራ ናብ ኣብርሃም እዩ መጺኡ። ይስሐቅ ግን ብድምፂ እግዚኣብሔር ናበይ መጺኡ? ናይ ተስፋ ቃል መጺኡ። ሕጂ ብድምፅና ንወልዶም ብዙሓት ኣለዉ ኣብ መንገዲ ብድምፂ ኣምላኽ ዘይኮኑ፣ ነቲ ልዑል እምነት ንኸይንኣቱ፣ ነቲ እግዚኣብሔር ዝመደቦ ቦታ ከይንበጽሕ ብዙሕ ድምፅታት እንታይ ይገብር? የሸግር። ምኽንያቱ ድምፂ ኣስቸጋሪ እዩ። ሎሚ ሓደ ዝኾነ ናይ ኣምላኽ ድምፂ ዘይተቐበለ ሰብ ሎማዓንቲ በቲ ሓደ፣ ሎማዓንቲ በቲ ሓንቲ፣ ለድሕሪኡ በቲ ሓደ፣ ድሕሪኡ በቲ ሓንቲ፣ ድሕሪኡ በቲ ሓደ ኮለል እዩ ዝብል። ምድረ በዳ ኢኻ ትሪኦ። ሸንኮለለለለለለለለለለ እዩ ዝብል። ዋይ? ድምፂ ናይ ሰባት፣ ድምፂ ናይ መናፍስቲ እንታይ ክገብሮ ይጅምሩ ማለት እዩ። ካብን ናብን ናብቲ ዝተደለየ ቦታ ከይበጽሕ ይኽልክልዎ ማለት እዩ። ጠጠው ኢሉ ነቲ ናይ ኣምላኽ ድምፂ ክፍጸም ስለ ዘይተጸበየ ኸዓ ናብቲ ልዑል እምነት ከይኣቱ ተኸልኪሉ ኣሎ። ጌና መሰረታዊ እምነት ክመልኽ ኣለዎ ማለት እዩ። ኢየሱስ ጌታ ነው። ስለዚ ኣብርሃም እምበኣር ዝተኸልከለሉ ምኽንያታት ንሱ እዩ። እቲ መንፈስ ኣምላኽ ዝሃቦ ድምፂ ኣብ ልቡ ግዚኡ ንብዙሕ ዓመታት፣ 10 ዓመት ድዩ ክኸውን፣ ምናልባሽ ንሎጥን ናብ ኣጋርን እንተዘይኣቱ ክንደይ ዓመት መቐነሰ ምተፈልጠ ነይሩ። ክንደይ ዓመት መቐነሰ ምተፈልጠ። ብክልቲኦም ዝመፀ ግን ማይናስ ክትገብርዎ ከለኹም ምናልባሽ 10 ዓመት ክኸውን ይኽእል እዩ፣ ወይ 15 ዓመት ክኸውን ይኽእል እዩ። ኢየሱስ ጌታ ነው። የማና ኢድኩም ሓፍ ኣብሉ። ሃሌሉያ። ካብ ኣምላኽ ዘይኮነ ድምፂ፣ ልበይ ዘይተቐመጠ ድምፂ፣ ካብ ዓርከ መሓዛ ዝመፅእ ድምፂ፣ ካብ ክፉኣት ሰባት ዝመፅእ ድምፂ፣ ካብ ኣየራት ዝመፅእ ድምፂ ኣይቅበልን እየ በሉ እስኪ። ኣይቅበልን እየ በሉ። ንጉዕዞይ ዘደናጉ፣ ንጉያይ ዝዕንቅፍ፣ ንከባቢየይ ዝሕዝ ኣይቅበልን እየ በሉ እስኪ። ይፍረስ በሉ በኢየሱስ ስም። ይፍረስ በሉ በኢየሱስ ስም። ስለዚ ልዑል እምነት እምበኣር ኣብ ዕብራዊ 11:32 ክንርኢ ኢና መበገሲ ቃል። ዕብራውያን 11 32። እሞኸ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶን፣ እኒ ይፍታሕ፣ እኒ ዳዊት፣ ሳሙኤል ነቢያትን እንታይ ክብል እየ? ብዛዕባኦም ከዘንትወልኩም ግዜ ይሓጽረኒ እዩ። 33። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ፣ ኣፍ ኣናብስ ዓጸዉ እዩ ዝብል። ስለዚ እዞም ሰባት ካብ ርእሶም ሓሊፎም እንታይ ስዒሮም? መንግስታት ስዒሮም። ብዙሕ ኣፍ ኣናብስ ዓጽዮም። ስለዚ ሕልፍ ዝበለ ጉዕዞ ክትጓዓዝ ተኾይንካ ናይ እምነትካ ምልምማድ ተዘይዓብዩ ካብ ርእስኻ ክትወጽእ ኣይከኣልን። ስለዚ እዚኦም እንታይ እዮም? መንግስታት ሰዓር እዮም። መንግስታት ማለት ካልእ ኣይኮነን፣ ሓያላት ሰዓር እዮም። ሓያል ዝበሃል ኣሎ። ኣብ ዓሌትካ ዓትዒቱ ዝሓዘ ነገር ተልዩ ሓያል እዩ። ኣብ ስራሕካ ኣይትሓልፍን ኢኻ ዝብል ሓይሊ ገይሩ ዝኽልክል ተልዩ ሓያል እዩ። ስለዚ ክትስዕር ኣለካ። ምስ እግዚኣብሔር ክትወራረድ ዘይኮነ ቃሉ ኢኻ ትርኢ። ቃሉ ትርእዮ፣ መዲቴት ትገብሮ፣ ከይድካ ትስለፍ ማለት እዩ። እግዚኣብሔር ንዓኻ ዘይሃቦ ነገር የለን። እግዚኣብሔር ንማሕበሩ ዘይሃባ ነገር የለን። ወዱ ተሂብዋ ከመይ ምስኡ ኩሉ ዘይህበና ኢሉ እቲ ቃል። ተወዲኡ፣ ፊኒሽ። ዘይተዋሃብኮ የለን ኣይተጉረምርም በልዎ ነጣኹም ዘሎ። ዘይተዋሃብካዮ የለን ኣይተጉረምርም። ዘይተዋሃብናዮ ኣሎ ድዩ? እስኪ ኣይተዋሃብኩን ዝብል ተልዩ ምናልባት። ዘይተዋሃብናዮ የለን። ግን ብስጋ ክነምፅኦ እንደሊ፣ ብቕልፅምና፣ ብፃዕርና፣ እዚታት ግን ካልእ እዩ። እቲ ጥበብ ካልእ ይኸውን። ድምፂ ናይ ኣምላኽ ዘይኮነ ወይ ቃል ናይ ኣምላኽ ዘይኮነ ብኻልእ ጥበብ ስለ ንቕለስ፣ ጥበብ ስጋ፣ ጥበብ ምድሪ፣ እሱ ሓደ ካልእ ውግእ እዩ ማለት እዩ። መብዛሕቱ ግን ነቲ ኣብ ልብኻ ዝገዝአ ንግስነት ዝሓዘ ድምፂ ናይ ኣምላኽ ተልዩ ንዕኡ ልዕል ዝበለ ስፍራ ክወስደካ ቀዳማይ፣ ፌዝ ትራንስፖርቴሽን ናይ እምነት ጉዕዞ ክርዳእካ ክእል ኣሎ። ሰብ ብስጋ ትራንስፖርት ገይሩ ኣዲስ ኣበባ በጽሒ ኣሜሪካ ከይድ፣ ንስኻ ግን ፌዝ ትራንስፖርቴሽን ልዑል እምነት ንዚ እዩ። ብእምነት ነቲ ኣምላኽ ዝበለካ፣ ነቲ እግዚኣብሔር መንግስታት ክስዕር ኢኻ ዝበለካ፣ ነቲ ክተኽሎ ዝበለካ፣ ነቲ ማንኛው ነገር እግዚኣብሔር ዝሃበካ ብእምነት ተጓዒዝካ ምርካብ ማለት እዩ። ብእምነት ትራንስፖርት ምግባር። ኣበይ ኢኻ? ሰብ ኣብ ማኪና እዩ ዝኣቱ። ካብዚ ንጆሞ ኸይድ ተኾይኑ ሕጂ ኣበይ ዝኣቱ? ኣብ ማኪና እዩ ዝኣቱ። ንስኻ ግን ነቲ ሕልምኻ ክትፍጽሞ እንተኾይንካ ኣበይ ክትኣቱ ኣለካ? ኣብ እምነት። እምነት ምስ ኣተኻ ተጓዓዘካ እያ ሽዑ። ናታ መሓውር ኣለዋ። ናታ ብቕዓት ኣለዋ። ኣብ ማኪና ኮይንካ እሞ ሕልምኻ ከተፈጽሞ ኣይትኽእልን። ኣብ ስጋ ኮይንካ ሕልምኻ ከተፈጽሞ ኣይከኣልን። ስለዚ ኣብ እምነት ኣብኣ ከይድካ ክትዝውር ክትክእል ኣለካ። ሎሚ ሕልምኻ ክትፍጽም ኢኻ፣ የሱስ ጌታ ነው። ዝተጸዋዕካዮ ጽዋዕ ክትፍጽሞ ኢኻ፣ የሱስ ጌታ ነው። ምኽንያቱ እምነት ማለት ናይ እምነት ትራንስፖርቴሽን ዘይተረድኦ ሰብ ስጋ ክጓዓዝ ከሎ፣ ነገራት ክጓዓዝ ከሎ ጥራይ ዘስተውዕል እምበር ናይ እምነት ጉዕዞ ኣይርድኦን እዩ። ኣብርሃም በይኑ ተጓዒዙ። ተጓዒዙ። ኣንቲ ሳራ መዓስ ክትወልዲ? ወላ ሓንቲ የለን። 25 ዓመት። እንታይ ዓይነት ናይ እምነት ጉዕዞ እዩ? ሎሚ ክልተ መዓልቲ ጽበይካ፣ ንጽባሕ ገለ ከይደ ኣለኹ። ዋ፣ በዚ ኣይኮነን። ፌዝ ትራንስፖርቴሽን ተለማመዱ። ምኽንያቱ ሰብ ብምንታይ ትራንስፖርት ለሚዱ? ብስምዒት። ብስምዒት እትው ኢሉ ትራንስፖርት፣ ዋይ፣ በዛ ሓወይ ኣሎ እንዶ፣ በዛ፣ ዋይ፣ ምኻን ኣብኒ ገለ ኢልካ ምኻድ ደኣ እምበር ብፌዝ ትራንስፖርት ይገብርን እዩ። ሕቶኡ ከፈጽም ኣይጽልይን እዩ። ፈውሱ ከፍጽም ኣይጽልይን እዩ። ቃል ኣምላኽ መዲቴት ኣይገብርን እዩ። ምሳይ ክበኣስ ቀርቦ ካብ ምስ ቃል ኣምላኽ ምስልሳል ወይ ምስቲ ሓደ ምበኣስ ቆሎ። እቲ ሕቶ ኣብ ናይ እምነት ትራንስፖርቴሽን ኮሎ ማለት እዩ። That's why ምስ ሰባት ክጋጨ ዝውዕል። That's why ምስ ሰባት ክተሓራረግ ዝውዕል። That's why ክሓሚ ዝውዕል። That's why ናብ ከቢድ ዝኾነ ናይ ምዕዛም ይኣቱ። ሽዑ ኣጋንንቲ እዮም ዝዕዝሙኻ። ሽዑ ኣልዒሎም ከዓ ወስዱኻ። ነገር ዘብዝሐ መጨረሽትኡ መን እዩ ዝዕዝሞ? መናፍስቲ እዮም ዝዕዝሙ። ምስኦም ድዩ ዘዕልል ዘሎ? ብእምነት ኣይኮነን ትራንስፖርት ዝገብር ዘሎ። ይዕዘም ማለት እዩ። ምስ ተዓዘመ ስምዒት ናብ ድላይ ይወስዶ ማለት እዩ። ኣጋንንቲ ትራንስፖርት ይገብርዎ ማለት እዩ። ዲመንስ ትራንስፖርት ይገብሩኻ እዮም። ፈሊጥካ ዶ በሎ እንጣኹም ዘሎ። ኣጋንንቲ ስቢ መጓዓዝያ ኣለዎም በሎ። ባስ፣ ታክሲ ገለ ግደፎ እዚ ሕጂ። ወይ ዲመን ድዩ ዘጓዕዘካ ዘሎ፣ እምነት ዘጓዕዘካ ዘሎ ክትፈልጥ ኣለካ። ዲመንስ ንገዛእ ርእሶም እንታይ ይገብሩኻ እዮም? የጓዕዙኻ እዮም። ምክንያቱ ስምዒታዊ ምዃንካ ተፈሊጦም፣ ቀልጢፍካ ተኾላፋይ ተኾይንካ፣ ድኽመትካ የጽንዑ ብሓፈሽኡ፣ ድኽመትካ የጽንዑ ማለት እዩ። ንዕኡ ብእምነት ዘይትጓዓዝ ተኾይንካ፣ ድኽመትካ ኣጽኒዖም ብኡ የጓዕዙኻ ማለት እዩ። ዲመኒክ ትራንስፖርቴሽን ይበሃል። ገሊኡ ኸዓ ኢሞሽናል ትራንስፖርት ይኸውን። ኢሞሽናል ናይ ስምዒት ትራንስፖርቴሽን ኣሎ። ግን ከ ቀልጢፉ እዩ ዝጠፍእ፣ ኣብ ሓደ ግዜ ክውዳእ እዩ። ፌዝ ትራንስፖርቴሽን ናይ እምነት ኣቦታት ዘበለ ፌዝ ትራንስፖርቴሽን እዩ። ናይ እምነት ጉዕዞ ኣበየናይ ኮይኑ ይጓዓዝ ኣሎ? ነቲ ሰብ ክትርእይዎ ተኾይንኩም ኣብ ፌዝ ኣትዩ ድዩ ዝጓዓዝ ዘሎስ ኣብ ስምዒት፣ ኣብ ሰባት፣ ኣብ ነገራት፣ ኣብ ዝወፀ ወይ ኣብ ዓለም ኮይኑ እዩ ዝጓዓዝ ዘሎ ክትፈልጥዎ ትኽእሉ እዮም። ስለዚ ኣብርሃም ተጓዒዙ፣ ምናልባሽ ክልተ ድምፂ ጋጌንኦ፣ ሎጥ ምምላኡ ናይ ኣጋር ጌጋን ማለት እዩ። ቀጺሉ ግን ድሕሪኡ ግን በቲ እምነት ምስ ተፈጸመ ንወዱ ኢሳቅ ሰውኣለይ ክብሎ ከሎ እግዚኣብሔር ግን ክምክሮ መጸ እዩ ዝብል። ድሕሪኡ ክምክሮ መጺኡ እግዚኣብሔር። ኣብርሃም ንዱቕ ናይ እምነት ሰብኣይ ኮይኑ ድዩ ወይ ሕጅስ ስምዒት ይገዝኦ ኣሎ እዩ? ቴስት ክገብሮ ጀሚሩ። ሕጂ ብእምነት ትራንስፖርት ክገብር ይኽእል ዶ ኣብርሃም? እግዚኣብሔር ብርእሱ ክፍትኖ መጺኡ። ኣብርሃም ኢልዎ፣ እዚ ሕጂ ድሕሪ ክንደይ ዝመጸ ናይ ተስፋ ቆልዓ ኢሳቅ ሰውኣለይ። ኣብርሃም ሕቶ ኣይገበረን፣ ትራንስፖርት ጀሚሩ ብእምነት ንሰለስተ መዓልቲ። ራፓካታዚ ካታላባጋሱ ወላ ሓንቲ ሕቶ ኣይነበረን ኣብርሃም። ምኽንያቱ መጓዓዚ እዩ ፈሊጡ፣ ብእምነት እዩ ዝጓዓዝ። ኣብ ፌዝ ኣትዩ። ኢሳቅ ይሃሉ ኣይሃሉ ናቱ ሕቶ ኣይኮነን። ቀዳማይ ብፌዝ ትራንስፖርቴሽን ግራጁዌት ዝገበረ መን እዩ? ኣብርሃም እዩ ማለት እዩ። ሎሚ ኢሳቅ ክወስደልካ ኢልካ ኣይኮነን፣ ሞባይል ወሲድካሉ ወርሒ ይኽተካ። ብእምነት ትራንስፖርት ክገብር ዘይክእል ሰብ ቀልጢፉ እንታይ ይኸውን ማለት እዩ? ይኹለፍ ማለት እዩ። ኢየሱስ ጌታ ነው። እግዚኣብሔር ይባረክ። እስኪ ብእምነት ትራንስፖርት ግበር በልዎ። ጥራይ ኣብ ማኪና ኣይትሰቐል በልዎ። ኢየሱስ ጌታ ነው። ሰብ ጉያ ኢልካ ናብ ታክሲ ምስቃል እምበር ካብ እምነት ድዩ ዝወፅእ ዘሎ፣ ናብ እምነት ተሰቒሉ እዩ ዝጓዓዝ ዘሎ ከስተውዕል ክኽእል ኣለዎ። እታ ማኪና እውን ካብ ሓደጋ ጠጠው ትብልን ናይ እምነት ተጓዓዛይ ተልዩ ኣብታ ቦታ ወላ ስቴርሶ ናብቲ ይኺድ ናብቲ ይኺድ ሓንቲ ትኸውን እያ። መን እዩ ዝሕዛ? እቲ ናይ እምነት ትራንስፖርተር፣ ብእምነት ትራንስፖርት ዝገብር ሰብ ተልይዎ። ሓቀቕ ዓቕ ኢሉ እዩ ናብ ቦትኡ ዝምለስ። መን ሒዝዎ ኣሎ? ናይ እምነት ሰብ። ኢየሱስ ጌታ ነው። ንስኻ ንርእስኻ በልዎ፣ ንስኻ ንቤትካ በልዎ፣ ንስኻ ንስራሕካ በልዎ። ኣብ እምነት ኣቲኻ ተጓዓዝ በልዎ። ናይ ፌዝ ትራንስፖርቴሽን ተለማመድ በልዎ። ናይ እምነት ምጓዓዝ ተለማመድ። ሰባት ብእምነት ትራንስፖርት ክገብሩ ተዘይክኢሎም እግዚኣብሔር ዝበሎም ክበጽሑ ኣይክእሉን እዮም። ስለዚ ልዑል እምነት ማለት እዚ እዩ። ኢንጀነራል ኣብታ ናቱ ዲፊኒሽን እየ ዝኣቱ ጥራይ እየ ዝዛረብ ዘለኹ። ምክንያቱ ፌዝ ትራንስፖርት ክትገብሩ ተዘይክኢልኩም ስምዒት፣ ዲያብሎስ፣ ካልእ ሰብ፣ ካልእ ሓሳብ፣ ካልእ ምኽሪ ማእለያ የብሉን። እሶም ከኣ እንታይ እዮም? ክሳዕ ንስኻ ሶሊድ ዘይኮንካ፣ ክሳዕ ናይ እምነት ትራንስፖርተር፣ ናይ እምነት ተጓዓዛይ ክሳዕ ዘይኮንካ ክመጹኻ እዮም። ልክዕ ኩሉ ናትካ ንቕሓት ምስ ረኣዩ ግን ኣይመጹኻን እዮም። ይፈልጡኻ እንድዮም። ከም ዘይትዘብል ይፈልጡኻ እዮም። ዲመኒክ መጺኦም ከም ዘየታልሉኻ ትፈልጥ ኢኻ። ሰብ መጺኦም ከም ዘየታልሉኻ ትፈልጥ ኢኻ። ኦልረዲ ብእምነት ጀሚርካ ትፍጽም ሰብ ኢኻ። ስለዚ ኣብዚ ናይ እምነት ትራንስፖርቴሽን ዝብል ሓሳብ ልዕል ብዝበለ ክፋል ከተኣትዉ ኣብ ስራሕኩም፣ ኣብ ቤትኩም፣ ኣብ ሓዳርኩም፣ ኣብ ኣገልግሎትኩም፣ ኣብ ምስ ሰባት ትቐርብዎ ኣቀራርባ፣ ኣብ ኩሉ ዓይነት ኣብ እምነት ኣቲኹም ተዘይትጓዓዙ ኮይንኩም ኣጋንንቲ ክጥቀሙ እዮም። ስምዒት ክጥቀም እዩ፣ ስጋ ክጥቀም እዩ፣ ድኻም ከኣ ክግለጽ እዩ። ኢየሱስ ጌታ ነው። የማናይ ኢድኩም ሓፍ ኣብሉ። ሃሌሉያ። ኣነ ኣይጓዓዝን እየ በሉ። ካብ እምነት ወፂአ ኣይወፅእን እየ በሉ። ካብ እምነት በሉ። ካብ ናይ መጓዓዝያ እምነት ኣይወፅእን እየ። ናይ መጓዓዝያ በሉ እምነት ኣይወፅእን እየ። ሕጂ ናይ መጓዓዝያ ነፈርቲ ኣለዋ፣ ናይ መጓዓዝያ ማካይን ኣለዋ፣ ናይ መጓዓዝያ ብዙሕ ኣሎ። ናይ መጓዓዝያ ንክርስትያን ተዋሂባ ዘላ ግን እንታይ እያ? እምነት እያ። መጓዓዝያኻ ትፈልጣ ዲኻ በሎ እንታይ ዘሎ? ናይ መጓዓዝያኻ ኣፍልጦ ተዘይብልካ ከመይ ኢልካ ትዝውር? ከመይ ኢልካ ስቴርሶ ትሕዝ? ከመይ ኢልካ ተፍጥና? ከመይ ኢልካ ትጽልይ? ኣብዛ መጓዓዝያ ኣቲኻ ኣጽንዓያ በሎ። ስለዚ ናይ መጓዓዝያኻ ቅርጺ፣ ናይ መጓዓዝያኻ መልክዕ ክትፈልጥ ኣለካ። መጓዓዝያኻ እምነት ኣጽኒዕካ ሕዞ በሎ። ነጣኹም ዘሎ ኢየሱስ ጌታ ነው። እግዚኣብሔር ይባረክ። ስለዚ እግዚኣብሔር ዝሃበና እምበኣር እቲ ካልእ መጓዓዝያ ኣብ ምድሪ ሰብ ዝመሃዞ እዩ፣ እግዚኣብሔር ዝመሃዞ ግን እምነት እዩ። ስለዚ ኣብ እምነት ኣቲና ንጓዓዝ። እግዚኣብሔር ይባረክ። ኢየሱስ ጌታ ነው። ሎማዓንቲ ኣብቲ መሰረታዊ ሕቶኹም ጥብቕ ኢሉ ዝርብሸኩም ሎማዓንቲ ብስም የሱስ ክትሰግዎ ኢኹም። የማናይ ኢድኩም ሓፍ ኣብሉ። ብስም የሱስ በሉ። ኣብ ስጋይ ይኹን፣ ኣብ ሓሳበይ ይኹን፣ ኣብ ኣገልግሎተይ ይኹን፣ ኣብ ቤተይ ይኹን ዝጠብቀኒ ዘበለ፣ ካብ እምነት ወጻኢ ዘበለ ይፍረስ በኢየሱስ ስም። ላ ቤተይ፣ ላ ኣገልግሎተይ፣ ላ ህይወተይ፣ ላ በኢየሱስ ስም። ኣውት በኢየሱስ ስም። እስከ ዕልልታ ንእግዚኣብሔር ይኹን። ሃሌሉያ። ካብ ዘለናዮ ሓፍ ክንብል ኢና። ሃሌሉያ። ንእግዚኣብሔር ክብሪ፣ ጣቂት፣ ዕልልታ። ሃሌሉያ። ሻካታዚ ካላባጋሶ ራባጋታሲ ካኣታላባጋ ኣቶጂና ማንታ። ኢየሱስ ጌታ ነው። ሎሚ ኣብ ናይ እምነት መጓዓዝያ ኣቲኻ ኣለኻ። ብኡ ድማ ብፍጥነት ክትጓዓዝ ኢኻ። ኢየሱስ ጌታ ነው። እግዚኣብሔር ሎማዓንቲ ናይ መጓዓዝያና ምርዳእ ሂቡና ኣሎ። ናይ መጓዓዝያኻ ምርዳእ ሒዝካዮ ዶ በልዎ፣ ነጣኹም ዘሎ። ብኸመይ ትጓዓዝ በልዎ። ብኹነታት ኣይኮንካን፣ ብስጋ ኣይኮንካን፣ ብስምዒት ኣይኮንካን፣ እንታይ ተባህለ ብዝብል ኣይኮንካን። ናይ ዜና ሓበሬታ ኣይኮነን በልዎ። ኣብ እምነት እቶ በልዎ። ፊኒሽ፣ ወዲእኻ ኣለኻ በልዎ። ሰብ ካብ ናይ መጓዓዝያ እምነት ተወፂኡ ሎስት፣ ጠፊኡ ማለት እዩ። ስምዒት ክምንጥሎ እዩ፣ ኣጋንንቲ ክምንጥልዎ እዮም። ኤቭሪባዲ እንታይ ክገብሮ እዩ? ክምንጥሎ እዩ። ሽዑ ርእሰይ ሓሚመ ክመጽእ እዩ፣ ኣካለይ ደኺመ ክመጽእ እዩ፣ ገለ ክመጽእ እዩ። ድሕሪ ሕጂ ካብ ናይ እምነት መጓዓዝያ ኣይወጽእን እየ በልዎ። ነጣኹም ዘለኹም እመኑ። ኣውጅዎ ጽቡቕ ጌርኩም። ካብ ናይ እምነት መጓዓዝያ ኣይወጽእን እየ በሉ። ኣይወጽእን እየ። ኣነ ናይ እምነት እየ። ብእምነት እየ ተወሊደ። ብእምነት ይጓዓዝ። መጓዓዝያ ናተይ ዘመናዊ ዘይኮነ ላዕለዋይ ይበልዎ፣ ናይ ሰማይ ይበልዎ፣ ናይ ኣምላኽ ይበልዎ። ኣብ እምነት ኣትየ ዝጓዓዝ፣ ካብኡ ወፂአ ኣይጓዓዝን እየ። ኣብ ስምዒት ኣትየ ኣይጓዓዝን እየ። ኣብ ስጋ ኣትየ ኣይጓዓዝን እየ። ኣብ ነገራት ኣትየ ኣይጓዓዝን እየ። ኣብ ዘመናውነት ኣትየ ኣይጓዓዝን እየ። በኢየሱስ ስም፣ ላ በኢየሱስ ስም፣ ላ በኢየሱስ ስም፣ ላ በኢየሱስ ስም። ሎማዓንቲ ኣብ እምነት ክትጓዓዙ ኢኹም። ዝኽልክለኩም የለን። እግዚኣብሔር ስለኻ ዝበለካ፣ እግዚኣብሔር ስለኺ ዝበለኪ፣ ሎሚ ብእምነት ኣካል ክለብስ እዩ። ብእምነት ኣካል ክለብስ እዩ። ብእምነት ኣካል ክለብስ እዩ። ብእምነት ኣካል ክለብስ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ እቲ ቴክኖሎጂ ናይ እምነት ኣገልግሎት እዩ። ሃሌሉያ። ሎማዓንቲ ዝተባህለካ ቃል ኣሎ። ሃሌሉያ። ሎሚ ኣብዚ ናይ እምነት ጉዕዞ ኣቲኻ ሎሚ ኣካል ክለብስ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። እግዚኣብሔር ይባረኽ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ነጣኹም ዘሎ ቁሊሕ በልዎ። ሃሌሉያ። ክሳብ ሕጂ ብምንታይ ትጓዓዝ ነይርካ? ደሓን ንዓኻ ይኹን በልዎ። ካብ ሕጂ ግን መጓዓዝያኻ ተፈሊጠ ኣብ እምነት ኣቲኻ ትዝውር ተሊኻን ካብኣ ወጺኻ ትዝውር እንድሕር ሃሊኻን ክፈልጠካ እየ በልዎ። የሱስ ጌታ ነው። ስለዚ ኣብ እምነት ኣትዩ ዝዝውር ሰብ ትፈልጥዎ ኢኹም። ካብ እምነት ወፂኡ ዝዝውር ሰብ ከዓ ትፈልጥዎ ኢኹም። የሱስ ጌታ ነው። ስለዚ ካብ ሕጂ ሰዓት ጀሚርኩም ኣብ እምነት ኣቲኻ ዘውር በልዎ። ኣብ ርእሲ ዝኾነ ኮይንካ ኣይትዘውር በልዎ። ኣብ ስምዒት ኮይንካ ኣይትዘውር። ኣብ ወረቐት ኮይንካ እውን ኣይትዘውር በልዎ። ኣብ ቴሌቪዥን ኮይንካ ኣይትዘውር በልዎ። ሎሚ እኮ ፌስቡክ ኮይኑ እዩ ዝዝውር ሰብ። ኣብ ፌስቡክ ኮፍ ኢሉ ይዝውር። በዚኣ ሓዳሽ ደስ ተኢላቶ ዜና ከምዚኣ መፂኣ ኣላ ኣብለካ። ድሕሪኡ ኸ ፅንዕ ኢሉ ድሕሪ ፍርቂ ሰዓት ተተፀቢኻዮ፣ ዋይ ፈሪሳ ኢሎም ኣነሳ ኣብለካ። ይዝውር ኣሎ፣ ብፌስቡክ እዩ ዝዝውር ዘሎ ብሓበሬታ። ክርስትያን ግን ብምንታይ ይዝውር? እስኪ ብእምነት በሉ። እስኪ ብእምነት ይዝውር በሉ። ብቃል ኣምላኽ ይዝውር። ብእምነት ይዝውር። ብቃል ኣምላኽ ይዝውር በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ኢየሱስ ጌታ ነው። ሎማዓንቲ ኣዘዋውራና ተረዲኡና ኣሎ። እግዚኣብሔር ድማ ናብቲ ዝሓንጸጾ ከብጽሓና እዩ። ንኣምላኽ ንሕና ኢና ነሸግሮ ዘለና እምበር ንሱ ኣይኮነን። ካብ እምነት ክሳዕ ዝወጽኻ ሓንቲ ክገብር ኣይክእልን እዩ። እግዚኣብሔር ኣብ እምነት እንድሕር ኮፍ ኢልካ ትዝውር ተርእዩካ ግን ክመጽእ እዩ፣ ከፍጥኖ እዩ። ኢየሱስ ጌታ ነው። ብየማና ኢድኩም ሓፍ ኣብሉ እስኪ። ሃሌሉያ። ካብ እምነት ወጻኢ በልዎ፣ ሓጢኣት እዩ በልዎ። ወላ ቃል ኣምላኽ እስኮም እያ ትብል። ካብ እምነት ወጻኢ እንታይ? ሓጢኣት እዩ። ብስምዒት ኮይንካ፣ ብስጋ ኮይንካ፣ ኣብ ገለ ኮይንካ ትገብሮ ኩሉ እንታይ? ሓጢኣት እዩ። ስለዚ ካብ እምነት ወጻኢ ሓጢኣት እዩ በልዎ እስኪ። ንሓውኻ ካብ እምነት ወጻኢ ምቕራብ ሓጢኣት እዩ በልዎ። ንሕብረት ኣምላኽ ካብ እምነት ኣቲኻ፣ ካብ እምነት ወጺኻ ምቕራብ ሓጢኣት እዩ በልዎ። ከም በልዎ ጽቡቅ ጌርኩም። ንሕዋትካ በልዎ፣ ካብ እምነት ወጺኻ ምቕራብ ሓጢኣት እዩ። ንሕብረት ኣምላኽ ካብ እምነት ወጺኻ ምእምጻእ ሓጢኣት እዩ። ኩሉ ክርስትያን ብምንታይ ዝጓዓዝ? ብእምነት እዩ። ንሕዋትካ ካብ እምነት ወጻኢ ክትቀርቦም የብልካን። ንሕብረት ካብ እምነት ወጻኢ ክትቀርቦ የብልካን። ሕብረት ናይ ኣምላኽ እዩ። ነገልገልትኻ ካብ እምነት ወጻኢ ክትቀርቦም የብልካን። ባሮት ኣምላኽ እዮም። ኢየሱስ ጌታ ነው። እግዚኣብሔር ይባረክ። ኢየሱስ ጌታ ነው። ዛትስ ዋይ እኮ ንባሮት ኣምላኽ ብእምነት ስለ ዘይንሕዞም ካ ኢና ከም ማንም ሰብ ብስምዒት ሓፍ ኮፍ፣ ሓፍ ኮፍ ነብሎም ንውዕል ኣብ ፌስቡክ። ንሓደ ብጆሞ ካልሾ ሂቡ ናበይ መጋነኛ የእትዎ። ተቐቢሉ ኣሜሪካ የእትዎ። ነሩስፖል የብጽሖ። ምኽንያቱ ብእምነት ናይ ምሓዝ ብቕዓት የብልናን። ንመን ንሃርም ኣለና ኣይንፈልጥን ኢና። ስምዒት ምስ ኣተወ ወላ ናይ ምህላውና ትርጉም ዝኾኑ ሰባት ኢና ነውድቕ። ንብዙሕ ናይ መሳገሪ ዝኾኑ ሰባት ኢና ነፍርስ። እምነት ብገዛእ ርእሳ ካብ እምነት ምውጻእ እንታይ ስለ ዝኾነት? ሓጢኣት ስለ ዝኾነት። ኣፍራሲ እዩ ካብ እምነት ተወጺኻ። ካብ እምነት ተወጺኻ እንታይ? ኣፍራሲ እዩ። ከም በልዎ እንታኹም፣ ካብ እምነት ተወጺኻ ኣፍራሲ እዩ በልዎ። ካብ እምነት ወጻኢ ንሰብ ኣይትርኣዮ በልዎ። ንኹነታት ኣይትርኣይ። ንማንም ሰብ ኣይትርኣይ። ብእምነት ረኣይ በልዎ። እስኪ ዝኣመነ እንተልዩ ንእግዚኣብሔር። ዕልልታ ንእግዚኣብሔር። ሃሌሉያ።